ከንቱ ዶ ኸጌርክኒ? ውይ ምፍላይና ጽባሕ ንሰብሲ ደሓን ኣደናጊርክዮ ኣለኺ። ዕድል ወብለክሎ ቀስ ኣቢለ እንዴ ቀቲለዮ ትበል። እንታይ ትገብሪ ኣለኺ? ኬፍ ኣለዎ ምሽ? ንዓኻ ድዩ ዝዓርኩ? ኪድ። ርእያ እኳ ዘይፈልጥ። ንዓኻ እያ ትኸውን። ትፈልጥዮም ዲኺ? ኣብቲ ብገጽ እንድየ ዝፈልጦም። ማራ ኬፍ ክብሉ መዓት እዮም። ክላለዮም ደልየ። ዋ፣ እሞ ብክለብ ዲኺ ትላለዮም? ብቻ ኢለኪ ግደፍና። ዋ፣ ንዓና እንታይ ዓይነት ሰባት ክሓስቡና እዮም? ዋ፣ ንስኻ ሰብ ሕሰቡ። ሕጂ ንኽልቴኹም ብሓንሳብ ክርእየኩም ከማን። ናይ ክልቴኹም ነገር ኣብዚ ብቂዕ ሕራይ ዶ? እሞ ከምኡ እንተ ደሊኻሲ፣ ንሓፍትኻ ኣብራኻ ኣሲርካ ገዛ ኮፍ ኣብላ። እንታይ ጸገምካ ግን ንስኻ? እንታይ ጸገምካ ኣኽለና ዶ? ንስኻ? ትፈልጥ፣ ህይወት ሰብ ከበላሽ ድሌት የብለይን። ቤተ ተቐቢላቶ ክትከይድ ፍቓደኛ። ብዘይ ድሌታ ምስ ዝኸውን ሽዑ ሕራይ። ኪድ ጥራይ። እንታይ ድሌት? ሕጂ ኸኣ ክትረኽባ። ኪድ በታ ኣላይ ዘይብላ ኣዴኻ። ንዓ ኣጽፊፍካ ዳሕራይ። ዋ፣ ኣነ ኒኖ ዘቢ። ንዓ፣ ንዓ፣ ንዓ ነግረካ። ክትፈልጥ፣ ንሓፍትኻ ብኽዳንን ብዘይ ክዳንን እየ ዝፈልጣ፣ ሓራይ? ወይ። እፈልጥ እየ፣ ኦኬ? ሶፊ፣ ንምንታይ ምሳይ ትሓርቕ ኣለኻ? ኣነ እኮ ምስ መን ደኣ ክሓርቕ ደልየ ኣለኺ? ምስ መን ክሓርቕ እስከ ንገርኒ? እዚ ጉዳይ ንሓውኺ ባዕልኺ ተረድእዮ ስለ ዘይከኣልኪ እኮ ኢኺ ናባይ ተስግርዮ ዘለኺ። እሞ ምሳኻ ተዘራሪበ ኣይኮንኩን ድየ ፍታሕ ክረኽበሉ ዝኽእል? ኣነ እቲ ፍታሕ ዝበልክዎ ሓሳባት ነጊረኪ እየ። ካብዚ ንላዕሊ ግን ናትኪ እዩ እቲ ውሳኔ። ክጽበየካ እየ ተልኪ፣ መርሓባ። ኣነስ ኣይደልን እየ፣ ዘረባ ሓወይ እየ ዝሰምዕ ተልኪ እውን፣ መርሓባ እዩ መልሰይ። ሕራይ? ንህይወት ብሓጺር ቃላት ግለጽያ እንተ ዝበሃል፣ ናድዮት ኢለ ምገለጽክዋ መስለኒ። ምኽንያቱ ኩሉ ህይወትና ኣብ ምንዳይና ነሕልፎ ኢለ ስለ ዝሓስብ። ካብ ንውለድ ነቶም የድልዩና ኢና ንብሎም ነገራት ክነናዲ ኩሉ ግዜ ናብኡ ኢና ነሕልፎ። ንገንዘብ፣ ንሰብ፣ ንፍቕሪ፣ ንሰላም፣ ኮታስ ኩሉ እንደልዮም ነገራት ክንረክብ ኣብ ናድዮት ኢና ነሕልፎ ምበልኩ። ድሌታትናን ስምዒታትናን ኣናዲና ብምርካብ ኣብ ህይወትና ዕግበት ክንረክብ ንፍትን። ንዘለና ዘይክንፈትዎ ንኽእል እሞ ነቲ ዝደለናዮ ክንረኽቦ ባሕርን ምድርን ንስንጥቕ።